እሺ ናይ ሎማዓንቲ ፕሮግራም እንታይ እዩ HTML ፕሮግራም ተጠቒምና ከመይ ቴብል ክሬት ንገብር ከመይ ጌርና ንሰርሕ ዝብል እዩ ማለት እዩ። ፋይል ኔምና ንፈጥና ቴብል ፋይል ኔም ቴብል ካብኡ ኣብ ዴስክቶፕ ከዛ HTML ፋይል ፎልደር ማለት እዩ ቴብል ዶት HTML ክሬት ያስ shift +1 enter HTML table ደግሞ HTML table ድምጽ ይቀርብሸኩም እሺ ኣብዚ ታግ ቴብል ታግ ይጥቀም ማለት ቴብል ታግ ባይዚ ሕዚ ደግሞ እዚ ዴፊኒሽን ኣለዎ ወጣ መጥዋ እዚ ከምዚ ዓን ቴብልና ክሬት ንገብር ማለት ኣብዚ ካምፓኒ ኣለዎ ፕሮዳክት ኣለዎ ኣማውንት ለምሳሌ ካምፓኒ እንታይ ይበል ካምፓኒ ካምፓኒ ሳምሰንግ ዝበሃል ካምፓኒ ድጋሚ ሳምሰንግ ማለት ዲልና ሳምሰንግ ናቸው ቶም ካምፓኒ ዝበሃል ማለት እዩ ካብ ፕሮዳክቶም እንታይ የምረቱ እዚ ዲል ዝበሃል ላፕቶፕ የምርት ሳምሰንግ ዝበሃል ሞባይል የምርት እዚ እውን ዴስክቶፕ እውን የምርት ማለት እዩ ሳምሰንግ ደግሞ ላፕቶፕ ቲቪ የምርት ማለት እዩ ኣማውንት ዋግኦም ናይ ላፕቶፕ ዋጋ ናይ ዲል ማለት እዩ 43000 ሳምሰንግ ሞባይል 17000 ዴስክቶፕ ደግሞ 25000 ሳምሰንግ ቲቪ ደግሞ 10000 ማለት እዩ ስለዚ ቴብል ክንሰርሕ ከለና ታጋት ኣለዎ ማለት እዩ ታጋት እዚኦም ወሰንቲ እዮም ማለት እዩ እሺ እዚኣኛው 4 ታጋት ማለት እዩ ቴብል ታግ ዝበሃል ኣሎ ቲኤች ታግ ዝበሃል ኣሎ ቲአር ታግ ዝበሃል ኣሎ ቲዲ ታግ ዝበሃል ኣሎ ቴብል ታግ ማለት ዲፋይንስ ቱ ክሬት ቴብል ክሬት ንምግባር እንጥቀመሉ ማለት እዩ ቲኤች ደግሞ ዲፋይንስ ሄደር ሴል ቴብል ሄደር ማለት እዚኣ ዲፋይንስ ቴብል ሄደር ቱ ክሬት ቴብል ሄደር ማለት እዚኦም ቴብል ሄደር ማለት ካምፓኒና ፕሮዳክት ምን ይባሃሉ ማለት እዮም ቴብል ሄደር ይባሃሉ ማለት ቴብል ሄደር እንታይ ቴብል ሄደር ማለት እዩ ዲፋይን ቴብል ሴል ሄደር ሴል ወይ ደግሞ ቴብል ሄደር ቱ ክሬት ኢን ቴብል ኣብ ቴብልና ክሬት ሆነ እንትን ማለት ቲአር ድማ ዲፋይንስ ኤረር ቱ ክሬት ኢን ቴብል ከዓረብና ቴብል ክሬት ንምጓል ማለት እዩ ቲዲ ደግሞ ዲፋይንስ ኤስኤል ቱ ክሬት ኢን ቴብል ሴል ባይዚ እዚ ጎን ባዕሉ ቴብል ረው ይባሃል ዝም ብጎኒ ጽሑፍ ብሎ ማለት እዩ ንዴል ላፕቶፕ እዚ መስመር እዚ ታይባል ቴብል ማለት እዩ ቲዲ ማለት ደግሞ ቴብል ዳታው ደግሞ ቴብል ሴል ማለት ግን ቴብል ሄደር ናብ ታሕተው እዚኦም ዳታ ቴብል ዳታ ይባሃሉ ከዓ ቴብል ሴል ማለት እዞም ዴል ሳምሰንግ እዚኦም መግባእትዮም ማለት ይባሃሉ ዳታ ሴል ወይ ደግሞ ዳታ ቴብል ዳታ ይባሃሉ ማለት እዩ ስለዚ ኣብ ፕሮግራም ንኸድ ኣብ ውሽጣ ቴብል ታግ ጠቕመልና ከዚ ከዓ ቴብል ረው ታግ ከሞ ቴብል ሄደር ናውዚ መን ቴብል ሄደርና እዚኦም ቴብል ሄደርና እዚኦም ካምፓኒና ፕሮዳክት ኣማውንቱ ማለት እዩ እንታዮም ቴብል ሄደር ይባሃሉ ማለት እዩ ቴብል ሄደር እሺ ቴብል ሄደርና ከዚ ካምፓኒ እሺ ወዲካ ቴብል ሄደር ካምፓኒ ፕሮዳክት ሰለስቲኦም ከም ቴብል ሄደር ይባሃሉ ማለት እዩ ቴብል ሄደር ኣማውንት እሺ ኣብያ ከድና ከዓ ቴብል ረው ንሰርሕ ቴብል ረው ንሕድሕደ ማለት ቴብል ረው ክመፅና ንእስቲ ማለት እዩ ቴብል ረው ሃልካዳን ማለት እዩ ቴብል ዳታ ማለት እዮም
ቶም ዓይነት ካምፓኒ ማለት እዩ። ቶም ዓይነት ካምፓኒ ማለት ቴብል ዳታ ማለት እዚኦም ማለት እዩ። ቴብል ዳታ ማለት ዴል እዚኦም ድጋሜ ዴል ሳምሰንግ ዴልና ሳምሰንግ የመረቀቶም ቴብል ዳታ ዝበሃሉ ማለት እዩ። ስለዚህ ቴብል ዳታ እዚኣ ዴል ላፕቶፕ 43,000 ነዚኣ ቴብል ዳታ ቢያንስ ማለት ሳምሰንጉን ከማ ማለት እዩ። ከዚያ ዴል ላፕቶፕ 43,000 እሺ ኣብዚ ዴል ያገን ኮፒ ፔስት ይወራሙ ካል ጊዜ ጽፈናው ስለዚህ እሺ እሺ sorry ዴል እሺ እዛ ላፕቶፕ እዚኣ ፕራይሳ ማለት እዩ 43,000 ማለት እዩ። እሺ የአካውንቲያ እንደገና ቴብል ራው ታግን ጥቅም ቴብል ራው ታግ ኢንተርናል ቴብል ዳታ ነው። እሺ ኮፒ ሶሪ እሺ ዳካ ሳምሰንግ ሞባይል ሳምሰንግ ሞባይል 17,000 እዚኣ ማለት በዓላ ላይ ማለት ያ ትሕና ወደ ሳምሰንግ ሞባይል 17,000 አጣለ ካዲ ዴስክቶፕ 15,000 እና ሳምሰንግ ቲቪ 10,000 እዚኣ ዴስክቶፕ 15,000 እሺ ዴል ሀዝ ካዲ እንሰራህ ማለት ቴብል ደግሞ ቴብል ዳታ ኢንተር እዚኣካ ዴል ዴስክቶፕ 15,000 እሺ አውዚካ ቴብል ራው ታግ ሰብሕሙ ከዘነ ውሽጣ ኮፒ እሺ ነው እሺ ያካ ለሞዳታ ማለት ለሞዳታ ቴብል ዳታ ማለት ሳምሰንግ ቲቪ 10,000 ማለት ሳምሰንግ ቲቪ 10,000 ሳምሰንግ ቲቪ 10,000 مش حاجي ران ነገር እሺ ኦኬ አኩመ በፓስወርድ ኦሊፌስ ነው ሆይ እሺ ይሄም ከዚህ ነጽናለ ማለት
ካምፓኒ ፕሮዳክት አማውንት ማለት እዩ። እዚህ ግን ምንም ቴብል የብሉ ግን ብከምዚ መልክዕ ኣምፂልናዮ ማለት እዩ። ኣብዚ ካምፓኒ ፕሮዳክት ኣማውንት ዲል ላፕቶፕ 43,000 ሳምሰንግ ሞባይል 17,000 ዲል ዴስክቶፕ 25,000 ሳምሰንግ ቲቪ 10,000 ዝፅግዕ እኒአ ማለት እዩ። እዚ ንክፈልና ተሰልና እንድሕር ደሊና ክፈልና ከዓ ክፍቲ ቦታ ንክህልዎ ማለት እዩ እንታይ ንጥቀም ማለት እዩ። እሺ ኣውትፑትና ኣብዚ ስታይል ንጥቀም ማለት እዩ። ብስታይል ነስተካክሎ ማለት እዩ። ስታይል ከዓ ኣብ ሄደር ሴክሽን ከድና ንሰርሕ ማለት እዩ። ሄደር ሴክሽን ኢንተርናል ሲኤስኤስ ማለት እዩ። ስታይል እሺ ስታይል ታይፕ ቴክስት ኢን ስላሽ ሲኤስኤስ ንጥቀሞ ኢንተርናል ሞ ከንተጥቀም ማለት እዩ። ቴብልና ቴብል ፕሪቪየስ ኣፍትሞ ዊድዝ ኢኳልስ ደግሞ እሺ አፍና ጎን ገራሞ ሪፍሬሽ ክረም ትመጽ ከዚ ተረሓሒቁልና ማለት እዩ። ተረሓሒቁልና ከዛ ኣብ ጽቡቅ ግን ቴብል ሄደርና ግን ተፈናቲት እኒኦ ማለት እዩ። ስለዚ ቴብል ሄደርና ንክመጽና ክንጥቀማት ቴክስት ኣላይን ንገብሮ ማለት እዩ። እዚ ቴብል በዕላ ቴክስት ኣላይን ቴክስት ኣላይን ናብዚ ሌፍት ክትመጽና ማለት እዩ። ሌፍት ሴቭ እና እዚኣ ፌሽን ደግሞ እዚኦም ሓዚ ዳብ መጽና ይጥርኛ ሓዚ መጽያ ማለት እዩ። ካምፓኒ ፕሮዳክት ኣማውንት እቲ ፎንት ሳይዝ ንወስኮ ፎንት ሳይዝ 30 ፒክስ ደግሞ 30 ፒክስ ከዓብየለይ ማለት እዩ። እዚ ተመሳሳሊ ንእሽተይ ዕብይ ክብል እኒኦ ማለት እዩ። ካምፓኒ ፕሮዳክት ኣማውንት ማለት እዩ። እዚኦም ሕዚ ፎንት ሳይዝና ዕብይ ኣሎ ማለት እዩ። ከዚ እዚ ከምዚ ዝተኸልና ኣለና ግን ቴብል ክሰርሕ ይኽእል እዩ ማለት እዩ። ስለዚ ቴብል ንምስራሕ እንታይ ንጥቀም ማለት እዩ። ቦርደር በቃ እዚኣ እታ ዋና መእሰሪኣ በቃ ቦርደር እያ በቃ እሺ ኣብዚ እሺ እንተን ሞ ቴብል ሞ ኮማ ንኩለን ማለት እዩ። ነቲ ኣርን ነቲ ኤችን ነቲ ዲን ካብ ሕድሕድ ንምጥቃም ብሓደ ንገብሮ ማለት ቴብልና ቴብል ሮው ቴብል ሄደር ቴብል ዳታ ካሊብሬት ሃፍትሞ ኣብ ውሽጡ ቦርደር ንጥቀም ማለት እዩ። ቦርደር እንታይ ማለት እዩ። ቴብል ክሬት ምግባር ማለት እዩ። ቦርደር ንጥቀሞ ቦርደር ዊድዝ ሓደ ፒክስ ክሎ ሓደ ፒክስ እሺ ቦርደር ሳይዝ እዚኣ ከዓ ሶሊድ ክባ ቦርደር ኢዘ 1 ፒክስ
ስፔስ ደግሞ ሶሊድ ስፔስ ብላክ እዚኣታ ማለት እንግዲህ እዛ 1px ማለት ቦርደር ዊድዝ እያ። ሶሊድ ከዓ ቦርደር ታይፕ እዩ። ቦርደር ስታይል ብዙሕ ኢና ኢና ሶሊድ ዳሽ ዶት ድማ ንብል ማለት እዩ። ሶሊድ ማለት እዩ። ቦርደር ከለር ከዓ ብላክ ማለት እዩ። ስለዚ ሴቭ እንበሎ እሞ እዚኦም ከምዚ መፅናኛ ማለት እዩ። ይኹን እምበር ከምዚ መፂኡ እናሃለወ ግን ዝኾነ ድራብ ኣለዎ ወይ ከዓ ሕድሕደን እዚኣ ሬክታንጉል ቦርደር ሕድሕደን ሬክታንጉል ኮይኑ ወይ ከዓ ዝተደረበ ነገር ይመስል ዝተደረበ ነገር ንምውጋድ ወይ ከዓ ኖርማል ቴብል ንክመፀልና እንታይ ንጥቀም ቦርደር ኮላፕስ ዝባሃል ማለት እዩ። ቦርደር ኮላፕስ ይባሃሉ ማለት እዩ። ወይ ክንጥቀም ቦርደር ኮላፕስ guys, border collapse, yeah. Collapse, border collapse. Border እሺ እዚኣ ኮማንድ ነርናዮ እዚኣ ቦርደር ኮላፕስ ዳብል ሲንግል ሙጋድ ማለት ኦፍ ሙጋድ ማለት ቦርደር ኮላፕስ ታይገራ ኮላፕስ ማለት እርሲን ገራሙ ኖርማል ተጽዕና ማለት ነው። ኖርማል ቴብል ማለት ነው። ኖርማል ቴብል ማለት ከዓ እንታይ ንምጋር ማለት ነው። ስታይል ማለት ባክግራውንድ እና ቴክስት ከለሩ ማለት ነው። ስለዚህ በዚህ ባክግራውንድ ከለር ደግሞ ያ ቴብል ሄደር እሺ ቴብል ሄደር ካሊብሬት ባክግራውንድ ከለር ግሪን ተሐገራደዴ ግሪን ማቲ ኮምፓንዛ ቴብል ሄደር ግሪን ተሆን ደዴ ግሪን እሺ እዚአን ከዓ እዚአን እውን ቴብል ዳታ ካሊብሬት ካፒተ ባክግራውንድ ከለር ግሬይ እንዳሕገሩ ለዴ ማለት ነው። እሺ ቀየረው እዚህ ማለት ያካብ ባክግራውንድ የለው እንዳሕገራደዴ ከምዚ ኣገራኸዴ ማለት እዩ። ስለዚህ ናይ ሎማዓንቲ ፕሮግራምና እዚ ኣብዚ ያክል ላይክ እና ሰብስክራይብ ኣይትርስዑ። ኣስተያየት ትህቡ ከዓ ኣብ ኮሜንት ቦክስ
ኢንቦክስ ትገብሩ ትኽእሉ ኢኹም ማለት እዩ። ኣስተያየት ገለጽልኩም ማለት እዩ። ሰብስክራይብ ላይክን ኣይትርስዑ። ንሎማዓንቲ ፕሮግራምና ንዚ ይመስል ማለት እዩ። ኤችቲኤምኤል ፕሮግራሚንግ ተጠቒምና ከመይ ጌርና ቴብል ንሰርሕ ማለት እዩ። ዓብዪ ትምህርቲ ማለት እዩ። ስለዚ ብዙሕ ቱቶሪያል እዚ ተደሪኽካ ብዙሕ ነገር ምስራሕ ምካኣል ማለት እዩ። ስለዚ ኤችቲኤምኤል ግን ጥቕሙ ንዚ ምዃኑ ማለት እዩ። ካብዚ ኣብ ወርዲ ኸይድና ንሰርሕ ነበርና ብፕሮግራሚንግ ተጠቒምና ሰሪሕና ኣለና ማለት እዩ። ስለዚ ብጣዕሚ ሓሪፍ ቱቶሪያልን ቀፃልነት ክንክህልዎ ያው ሰብስክራይብ ኣይትርስዑ። ኖቲፊኬሽን መስተቀድም ከብፅሐኩም ማለት እዩ። ሓድሽ ፕሮግራም ኣፕሎድ ገብር እየ። ተኸታተልቲ ናተይ ቲቪ ላይክ ብምግባር ኣበረታትዑኒ ክብል ይደሊ ማለት እዩ። ስለዚ ናይ ሎማዓንቲ ፕሮግራምና ኣብዚ ኣክል ክብል ይደሊ። ኣብ ፃልሲ ካብ ንራኸብ ደሓን